ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 22 ሕዳር ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ሓረስቶት ንኡስ ዞባ ሓልሓል ኣብ ከባቢኦም ንዝርከባ ዲጋታት ብግቡእ ክጥቀሙለን መዘኻኸሪ ቀሪቡ። ኣመሓዳሪ ከተማ ከረን ኣብ ርትዓውነት ዕዳጋታት ዘተኮረ ዘተ ምስ ነጋዶ ኣካይዱ። ማእከል ምርምርን ስነዳን ህግደፍ ኣብ ዕዮ ዕቃበ ሰነዳት ዝምልከት ዘተ ኣብ ኣስመራ ወዲቡ። መንግስቲ ናይጄርያ ብሰንኪ ጸጥታዊ ኩነታት ኣብ ክፍለ ሃገር ኒጀር ዝርከባ ኣሕደርቲ ኣብያተ ትምህርቲ ንግዜኡ ክዕጸዋ ወሲኑ። ኪዳን ሰሜን ኣትላንቲክ ኔቶ ንባሕሪ ባልቲክ ናብ ዓውደ ውግእ ንምቕያር ይሰርሕ ከም ዘሎ ሩስያ ከሲሳ። እስራኤል ድሕሪ ስምምዕ ምቁራጽ ተኹሲ ኣብ ሊባኖስ ብዘካየደቶ መጥቃዕትታት ልዕሊ 330 ሰባት ተቐቲሎም። ዝርዝር ዜና። ሓረስቶት ንኡስ ዞባ ሓልሓል ኣብ ከባቢኦም ንዝርከባ 12 ዲጋታት ኣብ ሕርሻዊ ልምዓት ብግቡእ ክጥቀሙለን መዘኻኸሪ ቀሪቡ። ወኪል ኤሪና ዑስማን ዓብደላ ዝለኣኾ ዜናዊ ጸብጻብ ኣሎ፣ ፍርቱና ዓንዶም። ኣብ ሓልሓል ማይ ኣዋልድ፣ ቀርጸትን ፈሸምቡክን ዝርከባ ዲጋታት ኣዋህሊለንኦ ዘለዋ ማይ፣ ኣብ ከባቢአን ዘሎ መሬት ንምልባዕ ልዑል ኣስተዋጽኦ ስለ ዘለዎ፣ ሓረስቶት ብግቡእ ክረብሕሉ ቤት ጽሕፈት ሕርሻ ንኡስ ዞባ ሓልሓል ኣዘኻኺሩ። ሓላፊ እቲ ቤት ጽሕፈት መንእሰይ ያሲን ዑስማን፣ ካብ 8,000 ክሳብ 170,000 ሜትሮ ኩቦ ማይ ናይ ምውህላል ዓቕሚ ዘለወን 12 ዓበይትን ንኣሽቱን ዲጋታት ከም ዘለዋ ብምጥቃስ፣ ኣብ ማእከል ሓውሲ ከተማ ሓልሓል እትርከብ ዲጋ ኣብ ምህብታም ትሕተ ባይታዊ ማይን ምርባሕ ዓሳን፣ ዝተረፋ ድማ ኣብ ቀረብ ዝስተ ማይን ሰብ ጥሪትን ምልማዕ ኣሕምልትን ፍረታትን ከም ዘገልግላ ሓቢሩ። ሚኒስትሪ ሕርሻ፣ ምህርቲ ሕርሻ ብሓፈሻ፣ ኣሕምልትን ፍረታትን ድማ ብፍላይ ንምስሳን፣ ንሓረስቶት ጸረ ባልዕ መድሃኒትን ድኹዕን ብናጻን ብርትዓዊ ዋጋን ከም ዝቐርብ እውን መንእሰይ ያሲን ወሲኹ ገሊጹ። ሓረስቶት ብወገኖም፣ ኣብ ከባቢኦም ዝርከባ ከዘንቲ ማይ ከከም ስፍሓተንን ዕምቆተንን እኹል ማይ ሳላ ዘዋህለላ፣ ኣብ ልምዓት ጀራዲንን ምርባሕ ጥሪትን ኣተኪሮም ክሰርሑ ከም ዝሓገዞም ብምጥቃስ፣ ሚኒስትሪ ሕርሻ ናይ ሞተረታትን ምሩጽ ዘርእን ደገፍ ክገብረሎም ኣዘኻኺሮም። ኣብ ንኡስ ዞባ ሓልሓል 133 ሄክታር ፍረታት፣ 185 ሄክታር ድማ ኣሕምልቲ ከም ዘልምዕ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ብ20 ሕዳር ምስ ወነንቲ ዝተፈላለያ ትካላት ንግዲ ኣብ ርትዓውነት ዕዳጋታት ዘተኮረ ዘተ ኣካይዱ። ነጋዶ ብኣዋጃትን መምርሒታትን ንግዲ ተቐይዶም ክነጥፉ፣ ከምኡውን ድሕነትን ረብሓን ዓሚል ዘቐደመ ንጥፈታት ከሰላስሉን ዘዘኻኸረ ኣቶ ረዘነ፣ ኣብ ጽሬት ትካልን ኩነታት ንመሸጣ ዝተዳለወ ሃለኽትን ዕቱባት ክኾኑ ተላብዩ። ንምትካኽ ሽጋራን ተጠቃምነት ትምባኾን ኣመልኪቱ ኣብ ዝሃቦ መግለጺ፣ ብሃገር ደረጃ ዝወጸ ኣዋጅ ኣብ ከተማ ከረን ካብ 2023 ብሰፊሑ ተግባራዊ ኮይኑ ከም ዘሎን ዓብዪ ናይ ባህሪ ለውጢ ከም እተራእየን ብምጥቃስ፣ ሽጋራ ካብ ዝተመደበሉ መሸጣ ቦታ ወጻኢ ኣብ ድኳናት ይሽየጥ ስለ ዘሎ መኣረምታ ክግበረሉ ኣተሓሳሲቡ። ዋና ዳይሬክተር ክፍሊ ንግዲ ሰንዓን ማዕድንን ዞባ ዓንሰባ ኣቶ ህብትዝጊ በለጸ ብወገኑ፣ ነጋዶ ብሕጋዊ ምልክታ ቁጽሪ 132/2024 ሕጋጋት ዘይቅኑዕ ኣሰራርሓ ንግዲ፣ ከምኡ ድማ ሕጋዊ ምልክታ ቁጽሪ 133/2024 ሕጋጋት ኣወሃህባ ፍቓድ ዋኒንን ቁጽጽር ስርዓተ ምዝገባን ተቐይዶም ክነጥፉ ብምዝኽኻር፣ ዘይሕጋዊ ንግዲ ምዝውታር፣ ፍቓድ ንግዲ ኣብ ግዜኡ ዘይምሕዳስ፣ ግብሪ መንግስቲ ኣብ እዋኑ ዘይምኽፋል፣ ምትሕውዋስ ንጥፈትን ብዘይ ሊቸንሳ ምስራሕን ብሕጊ ከም ዘሕትቱን ንኸቢድ መቕጻዕቲ ከም ዘቃልዑን ብተወሳኺ ኣገንዚቡ። ኣብ ፍርያት ሃገር ዝኾነ ልስሉስን ኣልኮላውን መስተ ዝውሰኽ ዋጋ ዘይሕጋዊ ጥራይ ዘይኮነ፣ ብገበን ዘሕትት ተግባር ምዃኑ ብምንጻር፣ ናይ ተጠቃምነት ዕለቱ ዝሓለፈ ሃለኽቲ ነገራትን መድሃኒትን ምስ ዝምልከቶም ኣካላት ብምውህሃድ ክውገድ ኣተሓሳሲቡ። ተሳተፍቲ ብግደኦም፣ ከምዚ ዝበለ ርክባት ኣፍልጦ ዘዕቢ ብምዃኑ ክድፍኣሉ ተላብዮም። ማእከል ምርምርን ስነዳን ህግደፍ ኣብ ዕዮ ዕቃበ ሰነዳት ንዝተዋፈሩ ሰራሕተኛታት ዝተፈላለያ ትካላት መንግስቲ ኣብ ስርሖም ዝረአ ብልጫታትን ድኻማትን ዝግምግም ኣስተምህሮታዊ ዘተ ኣብ ኣስመራ ኣካይዱ። ኣብቲ ዘተ ንህልው ኩነታት ኣተሓሕዛ ሰነዳት ንምግምጋም ዝሕግዝ ብማእከል ምርምርን ስነዳን ዝተዳለወ መሕትት ክዝርጋሕ ከሎ፣ ኣብ ስነዳ ዝነጥፉ በቲ ሞያ ዝሰልጠነ ዝኸውን ብልጫ ከም ዘሎ ተገሊጹ። ኣብ ማእከላይ ቤት ጽሕፈት ህግደፍ ሓላፊ ምርምር ኣቶ ተስፋይ ቀለታ ኣብ ዘስምዖ ቃል፣ ቀንዲ ዕላማ ናይቲ ዘተ ኣብ ኩሎም እቶም ብመልክዕ ስእሊ፣ ድምጽን ጽሑፍን ዝተሰነዱ ዳህሰሳዊ መጽናዕቲ ብምክያድ፣ ኣብዚ ሞያ ንዝነጥፉ ኣብ ስርሖም ዕቱባት ክኾኑ ንምዝኽኻር ከም ዝኾነ ሓቢሩ። ኣብቲ ኣጋጣሚ ኣብ ዝቐረበ መጽናዕታዊ ወረቓቕቲ፣ ሰነዳት ካብ እዋን ምፍጣር ኣትሒዞም ከማልእዎ ዝግብኦም ቅጥዕታት፣ ነፍሲ ወከፍ ሰነድ ፍሉይ መለለዪ ክህልዎ ዘለዎ ኣገዳስነት፣ ሰነዳት ትሕዝቶኦም ተመዚኑ ክምመዩ ክሓልፍዎ ዘለዎም መስርሕ፣ ከምኡውን ግቡእ ምሕደራን ዕቃበን ሰነዳት ንምርግጋጽ ዝካየድ ስራሕ ብሞያውያን ክዕመምን ክምራሕን ከም ዘድሊ ተገሊጹ። ኣብ መደምደምታ ዋና ዳይሬክተር ማእከል ምርምርን ስነዳን ህግደፍ ወይዘሮ ኣዜብ ተወልደ፣ እቲ ዘተ ፈቐድኡ ፋሕ ዝበለ ሰነዳት ካብ ጥፍኣት ንምድሓን ብዛዕባ ዝተኻየደ ጻዕርን ዝነበረ ብድሆታትን ዝገልጽ መብርሂ ብምቕራብ፣ ንቐጻሊ ዕዉት ዕዮ ክሰላሰል ዝሕግዝ ርእይቶታት ካብ ተሳተፍቲ ከም እተረኽበ ሓቢራ። ኣብ ኣቑርደት ዝምዝገብ ዘሎ ዕቤት ውጽኢት ተምሃሮ ፍረ ናይቲ ብመምሃራን፣ ተምሃሮን ወለድን ዝካየድ ዘሎ ውሁድ ጻዕሪ ምዃኑ ተገሊጹ። ርእሰ መምህር ማእከላይን ካልኣይን ደረጃ መምህር ዓንደሚካኤል ኣብርሃ፣ ኣብ ዝሓለፈ ዓመት ኣብ ሃገራዊ ፈተና ሻሙናይ ክፍሊ ካብ ዝተሳተፉ ተምሃሮኣ እቶም 75 ሚእታዊት ክሓልፉ ከለዉ፣ 26 ተምሃሮ ልዕሊ 95 ሚእታዊት ብምምጻእ ከም እተሸለሙ ብምሕባር፣ ምሕያል ስሉሳዊ ዝምድና መሰረት ናይ ኩሉ ከም ዝኾነ ኣብሪሁ። ኣቦ ወንበር ኮሚተ ወለዲ ኣቶ ያስር ሓጅ ኣልሓቢብ ብወገኑ፣ ተመዝጊቡ ዘሎ ዕቤት ብሓበራዊ ጻዕሪ ኮምን ኣካላት መንግስትን ብሓፈሻ፣ ብልዑል ኣበርክቶ መምሃራን ኮሚተ ወለድን ድማ ብፍላይ ከም ዝኾነ ብምጥቃስ፣ ዘሎ ሕጽረታት ብፍላይ ከኣ ናይ ጸዓት ጸገም ንምፍታሕ ኮም ማእከል ዝገበረ ተበግሶ ክውሰድ ምዃኑ ሓቢሩ። ኣብ ንኡስ ዞባ ሰገነይቲ ካብ 2 ክሳብ 6 ኣዋርሕ ዝቐጸለ ሞያዊ ስልጠና ክቐስሙ ዝጸንሑ 91 መንእሰያት ተመሪቖም። እቲ ስልጠና ምርባሕ ንህቢ፣ ሙዚቃን ስነ ጽባቐ ጸጉሪ ርእስን የጠቓልል። ጎኒ ጎኒ እዚ ንመንእሰያት ሰራሕተኛታት ኣብ ምሕደራን መሪሕነትን ዘተኮረ ናይ ሓደ ሰሙን ስልጠና ከም እተዋህበ ወኪል ኤሪና ሓቢሩ። ኣብቲ ኣጋጣሚ ሓላፊ ቤት ጽሕፈት ሃማመተኤ መንእሰይ ምሕረተኣብ ዓንደማርያም ኣብ ዝሃቦ ቃል፣ ሰልጠንቲ ቀሲሞሞ ዘለዉ ሞያ መባእታዊ ምዃኑ ተገንዚቦም፣ ብተግባር ከማዕብልዎን ፈጠርቲ ስራሕ ክኾኑን ተላብዩ። ሓላፊ ቤት ጽሕፈት ሕርሻ ኣቶ እያሱ ኣሰፋ ብወገኑ፣ ብምርባሕ ንህቢ ዝሰልጠኑ መንእሰያት ብማሕበር ተጠርኒፎም ክዓብይሉ ዝኽእሉ ባይታ ክፈጥሩ ሚኒስትሪ ሕርሻ ኣብ ጎኖም ከም ዘሎ ኣረጋጊጹሎም። ኣብ መወዳእታ ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ንሃማመተኤ ስለቲ በብእዋኑ ዝውድቦ ዘሎ ስልጠናታት ብምምስጋን ብዓይነትን ተሳታፍነትን ክብ ክብል ተማሕጺኑ። ኣብ ሸባሕ ንኡስ ዞባ ጊንዳዕ ኣብ ዝተደኮነት መደበር ጥዕና ሸፈነ ክታበት ነፍሰ ጾራት ብ8 ሚእታዊት፣ ሸፈነ ክታበት ህጻናት ድማ ብ12 ሚእታዊት ዕቤት ከም ዘርኣየ ተገሊጹ። ሓላፊ እታ መደበር ጥዕና ተሓጋጋዚ ነርስ መርሃዊ ምሕረተኣብ ኣብ ዝሃቦ ሓበሬታ፣ ዝካየድ ጥዕናዊ ጎስጓሳት ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት፣ ከምኡውን ምውጋድ ጎዳእቲ ልምድታት ጽቡቕ ውጽኢት ይርከቦ ከም ዘሎ ሓቢሩ። ኣብ ቀጽሪ እታ መደበር ጥዕና ዝተዋደደ መጸበዪ ነፍሰ ጾራት እውን ኣዴታትን ጥዕነአን ጥዕና ዕሸላትን ብቐረባ ንኽከታተላ ዓቢ ኣበርክቶ ይገብር ከም ዘሎ ነርስ መርሃዊ ብተወሳኺ ኣረዲኡ። ኣመሓዳሪ ምምሕዳር ከባቢ መትከል ኣቤት ኣቶ ሓሰን ሃንደስ ብወገኑ፣ ሕጽረታት ንምምላእ ነበርቲ ንዝገብርዎ ዘለዉ ገንዘባውን ጉልበታውን ኣበርክቶ ብምምስጋን፣ ቀረብ ጽሩይ ዝስተ ማይ እታ መደበር ጥዕና ንምውሓስ ቀጻሊ ጻዕርታት ይካየድ ከም ዘሎ ኣብሪሁ። መደበር ጥዕና ሸባሕ ክንክን ቅድምን ድሕርን ሕርሲ፣ ክታበት ትሕቲ 5 ዓመት ህጻናት፣ ኣገልግሎት ተመላለስቲ ሕሙማት፣ መወልዳን ፋርማሲ፣ ወለንታዊ መርመራን ካልእ ኣገልግሎታት እትህብ። ኤርትራዊት ተምሃሪት ምሕያል ኣእምሮ ንኣሽቱ ወለዶ ምስማር ሕልሚ ኣፍሪቃ ብዝብል ቴማ ኣብ ኪጋሊ ሩዋንዳ ብዝተቓንዐ ካልኣይ ውድድር ሸንሞ ኣባክስ ኣፍሪቃ 2025 ካብ ምድባ ቀዳመይቲ ብምውጻእ ተሸሊማ። ኣብ ቤት ትምህርቲ ኣምባሃራ ተምሃሪት 10ይ ክፍሊ ዝኾነት ወጋሕታ ተኽለዝጊ ብደረጃ ኣፍሪቃ ኣብ መንጎ ካብ 35 ሃገራት ዝመጹ ተምሃሮ ኣብ ዝተኻየደ ውድድር ንልዕሊ 350 ተምሃሮ ረቲዓ እያ ነዚ ዓወት እዚ ተጎናጺፋ። ተምሃሪት ወጋሕታ ኣብ ሸኖ ኤርትራ ንዘንጸባረቐቶ ክእለት እያ ኣብዚ ውድድር እዚ ክትሳተፍ ክኢላ። ውድድር ሸኖ ኣባክስ ኣፍሪቃ ክእለት ቅማረ ኣባክስ ኣብ ኣፍሪቃውያን ተምሃሮ ንምትብባዕ፣ ምዕባለ ግንዛበ ተምሃሮ ንምሕያል፣ ከምኡውን ርእሰ ምትእምማንን ተመስጦን ተምሃሮ ኣብ ሕሳብ ንምዕዛዝ ዝብል ዕላማታት ኣለዎ። ቀዳማይ ውድድር ሸኖ ኣባክስ ኣፍሪቃ ኣብ 2023 ብተሳትፎ 29 ሃገራት ኣፍሪቃ ኣብ ናይጄርያ ተኻይዱ ምንባሩ ይፍለጥ። ኣብ 1998 ኣብ ቤጂንግ ቻይና ዝተመስረተ ትምህርቲ ሸኖ ብደረጃ ዓለም ልዕሊ 8000 ጨናፍር ኣለውዎ። ዝስዕብ ዜና ሃገራት ወጻኢ። ኣብ ዜናታት ወጻኢ፣ መንግስቲ ናይጄርያ ብሰንኪ ጸጥታዊ ኩነታት ኣብ ክፍለ ሃገር ኒጀር ዝርከባ ኩለን ኣሕደርቲ ኣብያተ ትምህርቲ ንግዜኡ ክዕጸዋ ወሲኑ። እቲ መንግስቲ ነቲ ስጉምቲ ዝወሰደ ብ21 ሕዳር ኣብቲ ከባቢ ኣብ እትርከብ ኣሕዳሪት ቤት ትምህርቲ ብዝተኻየደ መጥቃዕቲ ልዕሊ 200 ተምሃሮ ድሕሪ ምጭዋዮም እዩ። ኣብ ፈለማ ናይዚ ሰሙን እዚ ካብ ክፍለ ሃገር ክዋራ 25 ተምሃሮ ደቂ ኣንስትዮ ከም እተጨወያ ክፍለጥ ከሎ፣ መንግስቲ ኣብቲ ክፍለ ሃገር ዝርከብ ኣሕደርቲ ኣብያተ ትምህርቲ ክዕጸዋ ከም ዝወሰነ ዝዝከር እዩ። ኣብ ሃገሩ ተፈጢሩ ብዘሎ ጸጥታዊ ቅልውላው ናይ ወጻኢ መገሻታቱ ንግዜኡ ወንዚፉ ዘሎ ፕረዚደንት ቦላ ቲኑቡ ኣንጻር ሽበራ ዝቐንዐ ወተሃደራዊ ወፍሪ ክሰፍሕ ኣዚዙ ኣሎ። ኣብ ሰሜናዊ ምብራቕ ናይጄርያ ተኸሲቱ ዝጸንሐ ጸጥታዊ ጸገማት ኣብዚ እዋን እዚ ናብ መላእ እታ ሃገር ይልሕም ከም ዘሎ እዮም ነቲ ከባቢ ብቐረባ ዝከታተሉ ወገናት ዝሕብሩ። ኪዳን ሰሜን ኣትላንቲክ ኔቶ ንባሕሪ ባልቲክ ናብ ዓውደ ውግእ ንምቕያር ይሰርሕ ከም ዘሎ ሩስያ ከሲሳ። እቲ ኪዳን ኣብቲ ማያዊ ኣካል ዘካየዶ ወተሃደራዊ ምንቅስቓሳት፣ ብፍላይ ካብ ፈለማ ናይዚ ዓመት እዚ ኣስፊሕዎ ከም ዘሎ ዝጠቐሰት ሩስያ፣ እቲ ስጉምቲ ቀጥታዊ ስግኣት ከም ዝፈጠረላ ኣረዲኣ። ኔቶ ኣብቲ ከባቢ ንዝርከባ ወደባታ የጥቅዐን ከም ዘሎ ዝገለጸት ሩስያ፣ ክመጻ ዝኽእል ስግኣት ንምምካት ወተሃደራዊ ዓቕማ ከተደልድል እዋኑ ምዃኑ ሓቢራ። ኣብ ባሕሪ ባልቲክ ተደጋጋሚ ወተሃደራዊ ልምምድ ዘካይድ ዘሎ ኔቶ፣ ኣብቲ ማያዊ ኣካል መራኽብ ኲናት፣ ሳብማሪናትን ነፈርቲ ውግእን ኣዋፊሩ ከም ዘሎ እዩ ሩስያ ትወቅስ። እቲ ወተሃደራዊ ምንቅስቓስ ሃገራት ባልቲክ ንዝኾና ኢስቶንያ፣ ላትቪያን ሊትዋንያን ኣብ ጸጥታዊ ጸገማት ከውድቐን ከም ዝኽእል ይእመት። ወተሃደራዊ ምስፍሕፋሕ ኔቶ ንመላእ ምብራቕ ኤውሮጳ ኣብ ጸጥታዊ ቅልውላው ሸሚምዎ ከም ዘሎ ይፍለጥ። እስራኤል ድሕሪ እቲ ዝሓለፈ ዓመት ምስ ምንቅስቓስ ሕዝቡላህ ዝበጽሐቶ ስምምዕ ምቁራጽ ተኹሲ፣ ኣብ ሊባኖስ ብዘካየደቶ ወተሃደራዊ ተጻብኦታት ልዕሊ 330 ሰባት ከም እተቐትሉ ተሓቢሩ። በቲ መጥቃዕትታት ኣስታት 1000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እውን ሚኒስትሪ ጥዕና ሊባኖስ ኣፍሊጡ ኣሎ። እስራኤልን ምንቅስቓስ ሕዝቡላህን ብመንጎኝነት ኣሜሪካን ፈረንሳን ኣብ ሕዳር ናይ ዝሓለፈ ዓመት ስምምዕ ምቁራጽ ተኹሲ ከም ዝገበሩ ዝዝከር እዩ። እቲ ስምምዕ እስራኤል ሰራዊታ ካብ ዶባት ሊባኖስ ክትስሕብ ዘጠቓልል እኳ እንተነበረ፣ ኣብ ተግባር ከም ዘይወዓለ ግና ይግለጽ። እስራኤል ኣብዚ እዋን እዚ ኣብ ደቡባዊ ሊባኖስ ሰፊሕ ወተሃደራዊ ስርሒት ከተካይድ ምዃና ብምጥቃስ፣ ነበርቲ ክግዕዙ ተጠንቅቕ ብምህላው፣ ጸጥታዊ ቅልውላው እታ ሃገር መሊሱ ክኸርር ከም ዝኽእል ይእመት። ኣብ ፓኪስታን ኣብ ፋብሪካ ምምስራሕ መጣበቒ ሓኮ ብዝተኸስተ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። በቲ ኣብ ኣውራጃ ፑንጃብ ዘጋጠመ ሓደጋ ብውሕዱ 18 ሰባት ክሞቱ ከለዉ፣ ሓያሎ ቆሲሎም፣ ከቢድ ንዋታዊ ዕንወት ድማ ወሪዱ። ነቲ ነትጒ ዝፈጠሮ ሓያል ባርዕ ኣብ ልዕሊ ኣባይትን መካይንን ክሳራ ከም ዘውረዱ እዮም ሰብ መዚ ፓኪስታን ዝጠቕሱ። ጠንቂ እቲ ሓደጋ ላሕኪ ጋዝ ክኸውን ከም ዝኽእል ዝኣመቱ እቶም ሰብ መዚ፣ ንምጽራዩ መርመራ ይካየድ ከም ዘሎ ኣረዲኦም። ኣብ ዝተፈላለየ ከባቢታት ፓኪስታን ብዘጋጥም ተደጋጋሚ ሓደጋታት ነትጒ ሰብኣውን ንዋታውን ክሳራታት ከም ዝስዕብ ይጥቀስ። ኣብ ብራዚላዊት ከተማ በለም ክካየድ ዝቐነየ ኣህጉራዊ ዋዕላ ክሊማ ብዘይ ስምምዕ ከም እተዛዘመ ተቓሊሑ። ተሳተፍቲ ሃገራት ተሓዳሲ ጸዓት ንምምዕባል ኣብ ዝወጸ መርሓ ጎደና፣ ከምኡውን ክሊማዊ ለውጢ ንምቅላስ ኣብ ዘኽእል ምወላ ንጹርነት ከም ዘይነበረን ተሓቢሩ። በዚ ድማ እቲ ንክልተ ሳምንታት ዝቐጸለን ኣብ ምግታእ ክሊማዊ ነውጺ ኣገዳሲ ስምምዕ ክኽተመሉ ትጽቢት ዝተገብረሉን ኣህጉራዊ ዋዕላ ብዘይ ምርድዳእ ከም እተዓጽወ ውድብ ሕቡራት ሃገራት ኣፍሊጡ ኣሎ። ክሊማዊ ለውጢ ንምቅላስ ኣብ ዝሓለፈ ዓመታት ዝተበጽሐ ስምምዓት ንምትግባር ዛጊት ዝጥቀስ ስጉምቲ ከም ዘይተወስደ ጸብጻባት የረድኡ። ሳዕቤናት ክሊማዊ ነውጺ ዓመታዊ እናወሰኸ ይመጽእ ከም ዘሎ እዮም ክኢላታት ኣከባቢ ዝሕብሩ። ሪፓብሊክ ደቡብ ኣፍሪቃን ኤውሮጳዊ ሕብረትን ኣብ ምምዕባል ቁጠባ ዘተኮረ ኣገደስቲ ስምምዓት ከም ዝኸተሙ ሓቢሮም። ፕረዚደንት ደቡብ ኣፍሪቃ ሰሪል ራማፎዛ ትማሊ 21 ሕዳር ምስ ላዕለዎት ሰበመዚ እቲ ሕብረት ኣብ ከተማ ጆሃንስበርግ ኣብ ዘካየዶ ርክብ፣ ኣብ ጉዳይ ንግዲ ብሓፈሻ፣ ኣብ ጉዳይ ብርቂ ማዕድናት ድማ ብፍላይ ብሓባር ክሰርሑ ዘኽእሎም ስምምዓት ከም እተፈራረሙ ተገሊጹ። እቲ ስምምዕ ደቡብ ኣፍሪቃ ብምዕዳን ጥራይ ዘይኮነ፣ ኣብ ምምስራሕ ብርቂ ማዕድናት እውን ክትነጥፍ ሓጋዚ ምዃኑ ዝጠቐሰ ፕረዚደንት ራማፎዛ፣ ኣብ ምድንፋዕ ቁጠባኣ እወታዊ ተራ ከም ዝህልዎ ሓቢሩ። እዚ ከምዚ ኢሉ እንከሎ፣ ሪፓብሊክ ደቡብ ኣፍሪቃን ኤውሮጳዊ ሕብረትን ኣብ ምምዕባል ተሓዳሲ ጸዓት ክተሓጋገዙን ብዙሕ ቀጽራዊ ቁጠባዊ ስርዓት ንምትብባዕ ክሰርሑን ምዃኖም ኣብቲ ኣጋጣሚ ኣነጺሮም። ደቡብ ኣፍሪቃን ኤውሮጳዊ ሕብረትን ኣብ 2024 ልዕሊ 48 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዱ ዝጠቕሱ ጸብጻባት፣ እቲ ኣሃዝ ኣብዚ ዓመት እዚ ክውስኽ ከም ዝኽእል ይእመት። ሩስያን ህንድን ሓሙሽተ ወለዶ SU-57 ዝዓይነተን ነፈርቲ ኲናት ብሓባር ንምፍራይ ይዘራረባ ከም ዘለዋ ገሊጸን። ብዘይካዚ ኣብ ምስግጋር ወተሃደራዊ ቴክኖሎጂ ዘተኮረ ክልተኣዊ ስምምዕ ንምኽታም እውን ይመያየጣ ምህላወን ኣፍሊጠን። እቲ ስምምዕ ፕረዚደንት ቭላድሚር ፑቲን ኣብ ዝመጽእ ቀረባ እዋን ኣብ ህንዲ ኣብ ዝገብሮ ዑደት ክፍረም ትጽቢት ይግበር። እቲ ውዕል ተግባራዊ እንተኾይኑ፣ ኣብ ምምዕባል ወተሃደራዊ ዝምድናን ኣገዳሲ ተራ ከም ዝህልዎ ብኣግኡ ይእመት። ብቕዓት ሓሙሽተ ወለዶ SU-57 ምስተን ስርሓት ኣሜሪካ ዝኾና F-35 ዝዓይነተን ዝተራቐቓ ነፈርቲ ውግእ ከም ዝዳረግ ወተሃደራውያን ክኢላታት ይሕብሩ። ነተን ነፈርቲ ካብ 2010 ከተፍርየን ዝጀመረት ሩስያ፣ ብቕዓተን ክብ እናበለቶ ከም ዝመጸት ይግለጽ። ዜና ንምዝዛም ኣርእስቲ ክንደግም። ሓረስቶት ንኡስ ዞባ ሓልሓል ኣብ ከባቢኦም ንዝርከባ ዲጋታት ብግቡእ ክጥቀሙለን መዘኻኸሪ ቀሪቡ። ኣመሓዳሪ ከተማ ከረን ኣብ ርትዓውነት ዕዳጋታት ዘተኮረ ዘተ ምስ ነጋዶ ኣካይዱ። ማእከል ምርምርን ስነዳን ህግደፍ ኣብ ዕዮ ዕቀበ ሰነዳት ዝምልከት ዘተ ኣብ ኣስመራ ወዲቡ። መንግስቲ ናይጀርያ ብሰንኪ ጸጥታዊ ኩነታት ኣብ ክፍለ ሃገር ናይጀር ዝርከባ ኣሕደርቲ ኣብያተ ትምህርቲ ንግዚኡ ክዕጸዋ ወሲኑ። ኪዳን ሰሜን ኣትላንቲክ ኔቶ ንባሕሪ ባልቲክ ናብ ዓውደ ውግእ ንምቕያር ይሰርሕ ከም ዘሎ ሩስያ ከሲሳ። እስራኤል ድሕሪ ስምምዕ ምቁራጽ ተኹሲ ኣብ ሊባኖስ ብዘካየደቶ መጥቃዕትታት ልዕሊ 330 ሰባት ተቐቲሎም። ሓፈሻዊ ናይ ሰዓት ዜና ኣብዚ ፍጸም።